ሰላም ክቡራት ተኸታተልቲ፣ ከመይ ቀኒኹም? ደሓን ዶ ኣለኹም? ሎማዓንቲ ኸኣ መቐጸልታ ናይቲ ቅርብ ዝቐነየ ተኸታታሊ ኣገዳሲ ኣስተምህሮ፣ ኣብ ዝርርብ ዘተኮረ ኣገዳሲ ኣስተምህሮ ቋንቋ እንግሊሽ መበል 11 ክፋል እየ ሒዘልኩም መጽየ ዘለኹ። ብጽሞና ንከታተል። ቅድሚኡ ግን ከምቲ ኩሉ ግዜ ዝብለኩም፣ እቶም ሓደሽቲ ዝኾንኩም ሰብስክራይብ ግበሩ፣ እቶም ሓደሽቲ ዘይኮንኩም ከኣ ላይክ፣ ሼር ኣይትሕመቑ። ኮመንት ከኣ ኩሉ ግዜ ሞራል ዘውህብ ክኸውን ይኽእል እዩ፣ ወይ ከኣ ሃናጺ ክኸውን ይኽእል እዩ። ምጽሓፍ ኣይትረስዑ ኢኹም። እሞ በሉ፣ ናብዚ ሎማዓንቲ ኣዳልየ ዘለኹ ትሕዝቶ ከብለኩም፣ ሰናይ ምክትታል። Can I help you? Can I help you? ሓራይ፣ ሕጂ እዛ ከምዛ ትርእይዋ ዘለኹም ኣሊ ናብቲ እንዳ ክዳውንቲ ኣትያ፣ ሽዑ ኣብኡ ዝጸንሐት በዓልቲ ገዛ ኸኣ ምጽእ ኢላ፣ "Can I help you?" ኢላታ ማለት እዩ። እንታይ ኢላታ? ከምቲ እዚኣ ክንደይ ግዜ ደጊምናያ ኣለና፣ እንታይ ክሕግዘኪ ዶ፣ ክሰምዓኪ ዶ ገለ ማለት እዩ። ሕጂ ክሰምዓኪ ዶ፣ ክሕግዘኪ ዶ ትብል ኣላ ማለት እዩ። Yes, I really like this sweater. Do you have it in a medium? Yes, I really like this sweater. Do you have it in a medium? ሓራይ፣ ሽዑ ኸኣ ኣሊ ቀጺላ እንታይ ኢላታ? "Yes" ኢላታ። ክሕግዘኪ ዶ ምስ በለታ፣ "እወ" ኢላ። ቀጺላ፣ "I really like this sweater. Do you have it in medium?" ኣብዚ ሕጂ እንታይ እያ ትብላ ዘላ? እታ ቀዳመይቲ "I really like this sweater" ዝበለታ፣ ነዛ ጉልፎ እዚኣ ብጣዕሚ ፈትየያ ኣለኹ ማለት እያ። ቀጺላ ኸኣ "Do you have it in medium?" ኢላታ። ብማእኸላይ ዓቐንሲ ኣለኪ ድዩ ትብላ ኣላ። እታ ጉልፎ ሳስ ብማእኸላይ ዓቐን ኣለኪ ድዩ ትብላ ኣላ። ንሳ ማእኸለይቲ ዓቐን ኣይኮነትን ማለት እያ ሒዛታ ዘላ። Let's see. Let's see. ከምኡ ምስ በለታ ኸኣ "Let's see" ኢላ። "Let's see" ማለት እስኪ ክርኢ ማለት እዩ። ሕጂ እስኪ ክርኢ ኢላታ። We have it in red in a medium. ሓራይ፣ ሽዑ ፈቲሻ እንታይ ኢላታ? "We have it in red in a medium" ኢላታ። ሓራይ፣ እዚ ክልተ ኣጀክቲቭ ስለ ዝኾነ፣ እዚ ዋላ ደኣ ብፕሪፖዚሽናል ፍሬዝ ዝሃሉ ደኣ እምበር ኣጀክቲቭ እዚኦም። ስለዚ ኣጀክቲቭ እንድሕር ደኣ ኮይኑ እሞ ኸኣ ዝተፈላለየ ኳሊቲ እንድሕር ደኣ ዝገልጽ ኮይኑ ብኮማ ጌርና ኢና ንፈልዮ ማለት እዩ። ብኮማ ጌርና፣ ኤንድ ገለታት ኣብዚ ኣቱን እዩ። ከምኡ ስለ ዝኾነ ሕጂ ኮማ ገይሩ ተፈልዩ ማለት እዩ። ሓራይ፣ ናብቲ ትርጉም ተመጺና እንታይ እያ ትብል ዘላ? ብቐይሕን ማእከላይ ዓቐንን፣ ቀያሕ ኮይናስ ማእከላይ ዓቐን እዩ ዘለኒ ትብል ኣላ ማለት እዩ። No, I want it in black. No, I want it in black. ሓራይ፣ ሽዑ ፈቲሻ እንታይ ኢላታ? "We have it in red in a medium" ኢላታ። ሓራይ፣ እዚ ክልተ ኣጀክቲቭ ስለ ዝኾነ፣ እዚ ዋላ ደኣ ብፕሪፖዚሽናል ፍሬዝ ዝሃሉ ደኣ እምበር ኣጀክቲቭ እዚኦም። ስለዚ ኣጀክቲቭ እንድሕር ደኣ ኮይኑ እሞ ኸኣ ዝተፈላለየ ኳሊቲ እንድሕር ደኣ ዝገልጽ ኮይኑ ብኮማ ጌርና ኢና ንፈልዮ ማለት እዩ። ብኮማ ጌርና፣ ኤንድ ገለታት ኣብዚ ኣቱን እዩ። ከምኡ ስለ ዝኾነ ሕጂ ኮማ ገይሩ ተፈልዩ ማለት እዩ። ሓራይ፣ ናብቲ ትርጉም ተመጺና እንታይ እያ ትብል ዘላ? ብቐይሕን ማእከላይ ዓቐንን፣ ቀያሕ ኮይናስ ማእከላይ ዓቐን እዩ ዘለኒ ትብል ኣላ ማለት እዩ። Just a minute. I'll go and check. Just a minute. I'll go and check. ሓራይ፣ ሽዑ ኸኣ እታ በዓልቲ ገዛ እንታይ ኢላታ? "Just a minute. I'll go and check." Just a minute ማለት ሓንሳእ ማለት እዩ። "I'll go and check" ከኣኒ እንተሎ ከይደ ክርኢ እየ ማለት እዩ። ወይ ከዓ ከይደ እንተሎ ክርኢ እየ። እስከ ሓንሳእ ከይደ እንተሎ ክርኢ እየ ኢላታ ማለት እዩ። ኣብ ውሽጢ ኣትያስ እንተሎ ክትርኢ ይደልያ ማለት እዩ። Here you are, a black medium. Do you want to try it on? Here you are, a black medium. Do you want to try it on? ሓራይ፣ ሕጂ ኸኣ ውሽጢ ኣትያ ሪኣ መጽያ እንታይ ኢላታ? "Here you are, a black medium." እዛ "here you are" ኩሉ ግዜ ክንደይ ብዙሕ ግዜ ተዘራሪብናላ ኣለና፣ ህንካ ማለት እዩ። ሕጂ ህንኪ ትብላ ኣላ፣ እቲ ትባ ዘለኻ ጠቒሳ። "A black medium" ኢላታ። ጸሊም ሕብሪ ማእከላይ ማለት እዩ። ማእከላይ ጸላም ትብላ ኣላ ማለት እዩ። እታ ዓይነት ጉልፎ እያ ትገልጽ ዘላ ማለት እዩ። ቀጺላ እንታይ ኢላታ? "Do you want to try it on?" እዚኣ ኸ እንታይ ማለት እያ? ክትዕቅንያ ወይ ከዓ ክትፍትንያ ትደልይ ዲኺ ኢላ ትብላ ኣላ ማለት እዩ። "Do you want to try it on?" ክትዕቅና ወይ ክትፍትናስ ትደሊ ዲኻ ማለት እዩ። ሕጂ ከምኡ ኢላ ትሓታ ኣላ። No, thanks. I'm sure it'll be fine. How much is it? No, thanks. I'm sure it'll be fine. How much is it? ሓራይ፣ ሕጂ ክትዕቅንያ ትደሊ ዲኺ ምስ በለታ እያ መሊሳትላ ኣሊ። እንታይ ኢላ መሊሳትላ? No, thanks. I'm sure it'll be fine. ሓራይ ኣብዚኣ ኸ እንታይ እያ ትብል ዘላ ማለት እዩ ብትግርኛ? No, thanks። ኩሉ ግዜ እንታይ ኢለኩም ነይረ? ኖ፣ ኖ፣ ኣይደልን እየ ምባል ማለት እዩ። ደሓን ኣይደልን እየ ኢላ። It's okay ወይ ከዓ it's fine ግን ኣይበለትን፣ ምኽንያቱ ደሓር ክትሪኦ ስለ ዝኾነት፣ ንደሓር ስለ ዝዕቀን። ሕጂ ብምንታይ ጌራታ? ብፊውቸር ጌራ ኮንፊደንት ከም ዝኾነት ጌራ ገሊጻ ማለት እዩ። እንታይ ኢላ? I am sure it will be fine። ወላ ሓደ ጸገም ከም ዘየምጽእሲ ርግጸኛ እየ፣ ደሓን ሽግር ከም ዘይብሉስ ይተኣማመን እየ ማለት እዩ። ብሕጽር ዝበለሲ ምዕቃን ኣየድልየኒን ደሓን እያ ትብል ዘላ ማለት እዩ። ቅጽል ኣቢላ ኸኣ እንታይ ኢላታ? How much is it ኢላታ ማለት እዩ። How much is it ማለት ክንደይ እዩ፣ ዋግኡስ ክንደይ እዩ ኢላታ ማለት እዩ። 43.38. 43.38. 43.38። 43.38 ማለት ኸኣ 43 ቅርሽን 38 ሳንቲምን ትብል ኣላ ማለት እዩ። ወይ ከዓ 43 ዶላርን፣ በቲ ጽሑፍ ዘሎ ታሽሙ ማለት እዩ፣ ምልክት ናይ ገንዘብ 38 ሳንቲምን ትብል ኣላ ማለት እዩ። Oh, it says 39.99. Oh, it says 39.99. ሽዑ oh ኢላ፣ it says 39.99 ኢላታ ማለት እዩ። እዚ ሕጂ እንታይ ትብል ዘላ ኣብኡ ሪኣስ? ዋ፣ ኣብዚ ግን 39 ቅርሽን 99 ሳንቲምን እያ ትብል ዘላ ትብል ኣላ ማለት እዩ። It says ትብሎ ዘላ ኣብኡ ተጻሒፉ ዘሎ ማለት እዩ። 39.99 ኢላቶ፣ 39 ቅርሽን 99 ሳንቲምን ኢላታ። Yes, but that doesn't include sales tax. That's 8.5% extra. Yes, but that doesn't include sales tax. That's 8.5% extra. ሓራይ ሽዑ ከምኡ ኢላ ምስ ሓተተታ፣ ኣብዚ ረኣ ክንዲ ዝኒ ዝብል ዘሎ ምሽ ኢላታ፣ ሽዑ እንታይ ኢላታ ንሳ? Yes, but that doesn't include sales tax ኢላታ። ሕጂ ብዚኣ እንታይ እያ ማለት እያ? እንታይ እያ ትብል ዘላ ብትግርኛ? እወ፣ ግን ንሱ ቀረጽ ዝሓወሰ ኣይኮነን፣ ወይ ከዓ ብዘይ ቀረጽ እዩ ኣብኡ ተጻሒፉ ዘሎ ማለት እዩ ትብላ ዘላ። ቀጺላ ሽዑ እንታይ ኢላታ? That's 8.5% extra ኢላታ ማለት እዩ። እንታይ እያ ትብላ ዘላ ሕጂ? እቲ that's ዘሎ ወይ ከዓ እቲ that is ማለት እዩ። እቲ that ሕጂ ንመን እዩ ዝውክል ዘሎ? ነቲ ሴልስ ታክስ ማለት እዩ። ነቲ ናይ መሸጢ ቀረጽ ማለት እዩ። ንሱስ ክንደይ ኢላቶ? 8.5% ኤክስትራ፣ 8.5 ሚእታዊት ተወሳኺ እዩ ንሱ ትብለላ ማለት እዩ። እቲ ቀረጽ 8.5 እዩ ትብለላ። ስለዚ ምስኡ ደማሚራ እያ ነጊራታ ነይራ፣ ብኸምኡ እዩ ወሲኹ ካብ ተጻሒፉ ዘሎ ማለት እዩ። Oh, okay. Do you take MasterCard? Yes, of course. Oh, okay. Do you take MasterCard? Yes, of course. ሓራይ ሽዑ ከምኡ ኢላ ምስ ነገረታ እንታይ ኢላ? Oh, okay ኢላ። Oh, okay። እዚ ሕጂ እንታይ ማለት እዩ? ኣሃ፣ ሓራይ ገለ ትብል ማለት እዩ። ከምዚ ሓደ ነገር ኣረዲእካ ምስ ተረዳእካ ትህቦ ማለት እዩ። ኣሃ፣ ሓራይ ገለ ትብል ማለት እዩ። ተረዲእኒ ማለት እያ። ሽዑ ቀጺላ እንታይ ኢላታ? Do you take MasterCard? Do you take MasterCard ኢላታ ማለት እዩ። ማስተርካርድ ዝበሃል ዘላ ሕጂ እንታይ እያ? ከምዚ ናይ ዓለም ለኻዊ ካርድ ኣላ፣ ከምዚ ብኡ ጌርካ ትኸፍል። ሽዑ ካብኡ ከዓ ካብቲ ደሞዝካ ዝመጽእ ድዩ ካብ ገለ መለ ቆርጹልካ ብዕዳ መልክዕ እያ ማለት እዩ። ብዕዳ መልክዕ ክሬዲት ካርድ እያ፣ ግን ኢንተርናሽናል ክሬዲት ካርድ ማለት እዩ። ዓለም ለኻዊ ናይ ዕዳ መኽፈሊ ካርድ ማለት እዩ። ሕጅስ ብኣ ጌርኩምሲ ክንከፍል ተፍቅዱ ዲኹም? Do you accept እንተኢልካ ሓደ ሰብ ኣብ ከምዚ ናይ ምኽፋል ማለት እዩ፣ ከምኡስ ትቕበል ዲኻ ወይ ከዓ ከምኡ ተፍቅድ ዲኻ ማለት እዩ። ከምኡ ምስ በለታ ንሳ እንታይ ኢላታ? Yes, of course ኢላታ ማለት እዩ። እወ ገለ ኢላታ፣ ኣትር ኣቢላ ማለት እዩ። እወ ንቕበል ኢና ኢላታ፣ ወይ ከዓ እወ ነፍቅድ ኢና ኢላታ። Can I help you? Can I help you? ሓራይ እዚኣ እኮ ተደጋጋሚ ግዜ ገሊጽናያ ኣለና። Can I help you ኢላታ። Can I help you ማለት ከምቲ ኩሉ ግዜ ዝብለኩም፣ can I help you? May I help you? What can I help you with? How can I help you? ኩሉ ግዜ እዚ እንታይ ክሰምዓካ፣ እንታይ ክሕግዘካ፣ ንሓደ ሰብ ናብ ትካል ምስ መጸኻ ዝብለካ ነገር እዩ ማለት እዩ። ሕጂ ከምኡ እያ ትብላ ዘላ፣ እንታይ ክሕግዘክ፣ እንታይ ክሰምዓክ ትብላ ኣላ። Yes, I bought this sweater about half an hour ago. Yes, I bought this sweater about half an hour ago. ሓራይ yes ኢላ፣ እወ ክሰምዐኒ ኢላ። ቀጺላ እንታይ ኢላታ? I bought this sweater about half an hour ago ኢላታ። ኣብዚ ሕጂ እንታይ እያ ትብላ ዘላ? እዛ ጎልፎ እዚኣሲ ቅድሚ ከባቢ ፍርቂ ሰዓት ዝኸውን ገዚአያ ነይረ ትብላላ ማለት እዩ። I bought this sweater ማለት እዛ ታሽሙስ ገዚአያ ነይረ፣ እዛ ጎልፎ ገዚአያ ነይረ ማለት እዩ። መዓዝ ከም ዝገዝአታ ከዓኒ እንታይ ኢላ? About half an hour ago ኢላ ማለት እዩ። Half an hour ago ማለት ቅድሚ ፍርቂ ሰዓት ማለት እዩ። ስለዚ እቲ about ዘሎ ከዓ ከባቢ ማለት እዩ። ስለዚ ከባቢ ቅድሚ ፍርቂ ሰዓት ዝኸውን ሲ ነዛ ጎልፎ ገዚአያ ነይረ፣ ካብዚ ገዚአያ ማለት እዩ፣ ገዚአያ ነይረ ትብላላ። Yes, I remember. Is there a problem? Yes, I remember. Is there a problem? Yes, I remember ኢላታ። እወ ዘኪረ ኣለኹ ኢላታ። ቀፂላ ኸ እንታይ ኢላ? Is there a problem? Is there a problem ማለት ከዓኒ ፀገም ኣሎ ድዩ? ዋ፣ ፀገም ኣሎ ድዩ ገለ ኢላታ፣ ወይ እንታይ ዘጋጠመ ነገር ኣሎ ድዩ ንምባል ማለት እዩ። Yes, I've decided it's too big for me. Yes, I've decided it's too big for me. ሓራይ yes ኢላታ፣ እወ ፀገምሲ ኣሎ ኢላ። ቀፂላ እንታይ ኢላታ? ፀገም ትነግረላ ማለት እዩ። I've decided it's too big for me ኢላ ማለት እዩ። እንታይ ትብል ዘላ ሕጂ እዚ? I've decided ማለት ኣብዚ ሕጂ ኩሉ ግዜ decide ምግባር ማለት ክልተ ነገር ክኸውን ይኽእል እዩ። ሓደ ኣማራፂታት፣ ብዙሓት ኣማራፂታት ብጥንቃቐ መሚኻ ሓንቲ ክትመርፅ ከለኻ decide ጌርካ ማለት እዩ። ካልኣይ ከዓኒ ንሓደ ብመርትዖታት ብጭብጥታት ኣሰኒኻ ከምዚ እዩ ክትብል ከለኻ ከዓኒ እዚ decide ትብል ኢኻ ማለት። ብትግርኛ ከዓ ኣብዚኣ ሕጂ ደምዲመ ክትብል ትኽእል ኢኻ፣ ወይ ምድምዳም ክትከውን ትኽእል እያ ማለት እዩ። እታ decide ሕጂ ክልተ ትርጉም ኣለዋ ማለት እዩ። ወይ ውሳነ ክትከውን ትኽእል እያ፣ ምውሳን ወሰነ፣ ወይ ከዓ ገምገመ፣ ደምደመ፣ sorry። ግን እቲ ትድምድሞ ኩሉ ግዜ ርኢኻ ክኸውን ኣለዎ፣ based on fact ማለት እዩ። ርኢኻ ከምዚ እዩ ክትብል ከለኻ decide ጌርካ ኣለኻ ማለት እዩ። ስለዚ ንሳ ከይዳ ኣብ ገዝኣ ዓቂናታ ስለ ዝዓበየታ እንታይ ጌራ ኣላ ማለት እዩ? ደምዲማ ኣላ፣ ወይ ከዓ ስለዚ በዚኣ ሕጂ I've decide ክትብል ትኽእል እያ። ምክንያቱ ሪኣ እያ ትዛረብ ዘላ። ሕጂ ከምኡ ስለ ዝኾነ እንታይ ኢላ? I've decide it's too big for፣ ንዓይሲ ማራ ከም ኣዝያ ከም ተዓብየኒሲ ደምዲመ ኣለኹ ትብል ኣላ ማለት እዩ። ቁሩብ እታ ደምዲመ ኣለኹ ኣብ ከምዚ ኩነታት እታ ቃል ደምዲመ ብትግርኛሲ ከምዚ ደይ ንቡር፣ ደይ ልሙድ ክትመስል ትኽእል እያ፣ ግን እንተ ኣትያ እውን ትኸይድ ኮይና ትስምዓኒ ንዓይ። ብሓፈሻ እታ ሓሳብ ግን ከምኣ እያ ማለት እዩ። ከምዚኣ ከም ትጥቀመላ ብእንግሊሽ እዚኣ decide ክንፈልጣ ኣለና ማለት እዩ። ሕጂ ብተዘዋዋሪ እንታይ እያ ትብል ዘላ? በቃ ንዓይ ኣዝያ ከም ተዓብየኒ፣ ኣዝያስ ተዓብየኒ ጸኒሓ፣ ርእያሲ ኣዝያ ዓብያትኒ ትብል ኣላ ማለት እዩ። What size is it? Medium. What size is it? Medium. ሓራይ ሽዑ እሳ እንታይ ኢላታ? What size is it? ኣብዚ ሕጂ እንታይ ማለት እዩ? ክንደይ ዓቐን እያ ወይ እንታይ ዓቐን እያ? ዓቐናስ ክንደይ እዩ ትብል ኣላ ማለት እዩ። ዓሊ ኸዓ እንታይ ኢላታ? Medium ኢላታ ማለት እዩ። Medium ከዓኒ ማእከላይ ዓቐን ማለት እዩ። M ምሽ ንብል ንሕና ከምኡ M፣ L፣ X ዘሎ እቲ medium ሕጂ ማእከላይ ማለት እዩ። ስለዚ medium ኢላታ። So you need a small. So you need a small. So you need a small ኢላታ። ሕጂ እዚኣ እንታይ ትብላ ዘላ? እሞ ንእሸይ ዘድልየኪ። ኩሉ ግዜ need የድልየካ፣ የድልየኪ ማለት እዩ። Need and want ፍልልዩ ኣብዚ want ኮይኑ ይደሊ ወይ ከዓ ትደሊ ማለት እዩ። እቲ need ግን የድልየካ፣ የድልየኪ ከምኡ ማለት እዩ። ስለዚ ኩሉ ግዜ ዘድልየካ ነገር ከምዚ ናይ ግድን ነገር እዩ ማለት እዩ። ኣነ ማይ የድልየኒ እዩ ክትብል፣ ኣነ ማይ ይደሊ እየ ክትብልን በበይኒ እዩ። እቲ ማራ የድልየካ ኣሎ፣ የድልየካ ስለ ዝኾነ ኢኻ እቲ need ተኾይኑ ሕጅስ በቃ ማራ ንዕኡስ ብጣዕሚ ኢኻ ደሊኻዮ ዘለኻ ማለት እዩ። እቲ want ግን ፍኹስ ዝበለ ኩሉ ግዜ ካብ ደልየ ክትብልን የድልየኒ ክትብልን ይኸብድ፣ ዋላ ኣብ ትግርኛ ማለት እዩ፣ ርድኡ ከሎ። I don't see one here. I don't see one here. ሓራይ ሽዑ እሞ ንእሸይ ዘድልየኪ ኢላ ምሽ ከይዳ ፈቲሻ፣ I don't see one here ኢላ ማለት እዩ። ሕጂ ብዚኣ ብሓፈሻ እዛ ምልእቲ ሓሳብ ትርጉማ ኣብዚኣ ከምኣ ይርኢ ኣለኹን እንድያ ትትርጎም። ሓንቲ ብዚኣ ሕጂ እንታይ እያ ፍልይቲ ነገር ክንመሃር ኢና ብዛዕባ one ማለት እዩ። ኣብዛ one ዘላ እዚኣ ኩሉ ግዜ ክንዲ ስም እያ ኣብዚኣ ተገልግል ማለት እዩ። ኣብዚኣ one ክንዲ ስም ማለት እዩ። ሓደ ጥቕሚ ናይ one ማለት እዩ። ኩሉ ግዜ ኸ ንመን እያ ከም ክንዲ ስም ኮይና ተገልግል? ን countable noun እንድሕር ደኣ እቲ countable noun clear from context ኮይኑ ማለት ፍሉጥ ኣብኡ ከሎ ርዱእ እንድሕር ደኣ ኮይኑ ኣብ ክንዲ ነቲ noun ንደግም እንታይ ንገብር? One ጥራይ ነእቱ ማለት እዩ። እዛ one ዘላ ሕጂ እንታይ ማለት እያ? A black small sweater። ብትግርኛ ኸዓ ጸላም ንእሽተይ ጉልፎ፣ ንእሽተይ ዝዓቐና ጉልፎ ማለት እያ። ሕጂ ብኸመይ ጸላም ንእሽተይ ጉልፎ ኢልና? ምኽንያቱ ከምኣ እያ ትፍትሸላ። ጸላም ንእሽተይ ጉልፎ ስለ ትደሊ ንሳ፣ ከምኡ እዩ ዘድልየኪ ምሽ ኢላታ። ከምኡ ትፍትሸላ ስለ ዘላ፣ ከምኡሲ ርእየ ኣለኹ ናብዚ ኢላ። ታዋን ሕጂ ብኸምኡ እያ ጸላም ንእሽተይ ጉልፎ ትውክል ማለት እዩ። ሕጂ እዚኣ ጥቕሚ ናይ ዋን ከም ክንዲ ስም ክተገልግል ከላ ማለት እዩ። ከም ክንዲ ስም ብዙሕ እንዲ ጥቕሚ ዘለዋ፣ ዋላ ከም ክንዲ ስም ክተገልግል ከላ እዚኣ ሓንቲ ካብአን እያ። ሕጂ ኮንፊዝ ከይንኸውን ደሓን እዚኣ ትእኸለና። ካልእ ቪድዮ ግን ብዛዕባ ፕሮናውን ከዳሉ እየ። ኣብኣ ደሓን ጽቡቅ ጌርና ንምሃር። ንሕጂ ግን እዚኣ ኣጠቓቕማ እዚኣ ተረድእዋ ማለት እዩ። Do you have any more? Do you have any more? Do you have any more ኢላታ። Do you have any more ማለት ሕጂ ብዚኣ ካልእ ተወሳኺ ኣለዉ ድዩ ማለት እንድያ ትትርጎም። ኣብዛ ኩነት እዚኣ ግን ከምኣ ክትትርጎም ኣይትኽእልን እያ። ምኽንያቱ ካልእ ብዘይካ እዚ ካልእ እያ ደልያ እምበር ተወሳኺ ኣይኮነትን ደልያ። ክትውስኽ ተደሊ ነይራ ቅንዕቲ ነይራ። ካልእ ተወሳኺ ኣለኪ ድዩ፣ ኣለኩም ድዩ ኢላስ ክትሓትት ቅንዕቲ ምኾነት ነይራ። እሳ ግን ትቕይር ስለ ዘላ እንታይ እያ ክትብል ነይርዋ? ከም ናተይ ሓሳብ do you have any other ክትከውን ነይርዋ። Do you have any other፣ ካልእ ኣለኪ ድዩ ክትከውን ምተተርጎመት። ኣብዚ ግን ብሞር ጌራታ፣ ኣነ ብኣዘር ሞር ታሽሙ ትኸይድ ምዚኣ እምበልኳ፣ ግን ኣቢላታ ኣላ። ብዝኾነ ደሓን ግን በታ ኣዘር ሞር ክትውስኽ ተደሊኻ do you have any more ትብሎ ማለት እዩ። ካልእ ተወሳኺ ኣለካ ድዩ? ብጀካ እዚ ካልእ ኣለካ ድዩ ክትብሎ ተደሊኻ ግን do you have any other ትብሎ ማለት እዩ። ካልእ ኣለካ ድዩ ብጀካ እዚ ማለት እዩ። ከምዚኣ እየን በታ ትኽክል ትርጎማ ማለት እዩ። ኣብ ከምዚ ኢንፎርማል ግን ከምዚ ጌራታ ኣላ። ከምኡ ማለት ኣይ ግን ደሓን ብኸምኡ ትርድእዋ። I'll go and check. Just a minute. I'll go and check. Just a minute. ሓራይ፣ ሽዑ እሳ እንታይ ኢላ? I'll go and check ወይ ከዓ I will go and check ማለት እዩ። Just a minute ኢላ ከዓ ቅፅል ኣቢላ። ሕጂ ብዚኣ I'll go and check ማለት ከይደ እንተሎ ክርኢ እየ። ኩሉ ግዜ ቸክ ክትገብር ተኾንካስ እንተሎ ኢኻ ክትርኢ ማለት እዩ። እንተሎ ምርኣይ እዩ ቸክ ምግባር ማለት። ስለዚ ከይደ እስከ እንተሎ ክርኢ እየ እሞ ሓንሳእ ጽንሒ ኢላታ። Just a minute ከዓኒ ሓንሳእ ጽንሒ ወይ ከዓ ሓንሳእ ኢላታ ማለት እዩ። I'm sorry, but we don't have another one in black. Oh dear. I'm sorry, but we don't have another one in black. Oh dear. ሓራይ፣ ፈቲሻ ምስ መጸት ከኣ ተመሊሳ I'm sorry, but we don't have another one in black ኢላታ ማለት እዩ። ኣብዚ ሕጂ እንታይ ትብላ ዘላ? እታ I'm sorry እዚኣ ብቐዳማይ እውን ጠቒሰያ ነይረ። ሓደ ነገር ከም ዘሕዝን ነገር ክትነግሮ ከለኻ I am sorry ኢልካ but ኢልካ እቲ ዘሕዝን ነገር ትነግሮ ማለት እዩ። ስለዚ ይቕሬታ ከምኣ ዓይነትሲ ወይ ከዓ ከምኣ ብጸሊም የብልናን ትብል ኣላ ማለት እዩ። ሽዑ ከምኡ ስለ ተኻሳ እንታይ ኢላ? Oh dear ኢላ ማለት እዩ። Dear ኢላ ስለ ብሪቲሽ ስለ ዝኾነት dear ወይ ከዓ ማለት እዩ። ሕጂ እንታይ እያ ትብል ዘላ ኣብዚኣ ከዓ? ውይ፣ ምሽ ሓደ ነገር ከምዚ ዲስኣፖይንትድ ምስ ኮንካ ተብሎ ማለት እዩ። ዋይ ገለ ክትብል ማለት እዩ። ከምኡ ዘይትጸበየቶ ስለ ዘበላ ስለ ዝገጠማ ማለት እዩ። ከምኡ ኢላ ማለት እዩ። ስለዚ ዋይ ትብል ኣላ ማለት እዩ። የለን ምስ በለታ። We can order one for you. It'll only take a few days. We can order one for you. It'll only take a few days. We can order one for you. It will only take a few days ኢላታ። ሕጂ እንታይ እያ ትብላ ዘላ ኣብዚኣ ሕጂ? ስጀሽን እያ እውን ኣብዚኣ ሕጂ ብካን ጌራ። We can order one for you። እታ ዋን ትብል ዘላ ከምታ ዓንተወይ ዝጠቐስኳ ነታ a black small sweater እያ ትውክል። ኣብዚ ካን ዘሎ ከዓኒ ስጀሽን ማለት እዩ። ከምዚ ዘይንእዘልኪ፣ ከምኣሲ ዘይንእዝዘልኪ ትብል ኣላ ማለት እዩ። ኢላ ኸ እንታይ ኢላታ? It will only take a few days። ውሑዳት መዓልታት ጥራይ እዩ ዝወስድ ገለ ትብል ኣላ ማለት እዩ። No, I'm leaving on Saturday. No, I'm leaving on Saturday. ሽዑ ኣለ ኸ እንታይ ኢላ? No, I'm leaving on Saturday። ሕራይ፣ ኣብዚ ኸ እንታይ እያ ትገብር ዘላ? ነቲ ስጀሽን እንታይ ጌራቶ? ሪጀክት ኢላቶ። ኣይተቐበለቶን፣ ኣይፋሉን ኢላ። ስለምንታይ ኣይተቐበለቶ ኸ ገሊጻ ማለት እዩ። I am leaving on Saturday ኢላ ማለት እዩ። ቀዳም ይኸይድ እየ ዘለኹ። ኣብዚኣ ኸ ርኣይዋ ሕጂ ኒ ፊውቸር ተንስ ኮንቲኒየስ፣ ፕረዘንት ኮንቲኒየስ ፎርም ተጠቂማ ማለት እዩ። ስለዚ እቲ ምዱብ ስለ ዝኾነ ቀዳም ከም ትምለስ ማለት እዩ። ስለዚ ቀዳም እንድየ ዝምለስ ዘለኹ፣ ዝኸይድ ዘለኹ ትብል ኣላ። ሶሪ፣ ምምላስ ዘይኮነት ኣብዚኣ ሊቭ ምግባር ምኻድ ማለት እዩ። ሕጂ ቀዳም ይኸይድ ኣለኹ፣ ይወፅእ ኣለኹ ወይ ከዓ ትብል ኣላ። Would you like to exchange it for something else? Would you like to exchange it for something else? ሽዑ እታ በዓልቲ ገዛ እንታይ ኢላታ? Would you like to exchange it for something else? ኢላታ። ኣብ ሕጂ እንታይ እያ ትብላ ዘላ? ምስ ካልእ፣ ብኻልእ ክትቅይርያ ትደልዪ ዲኺ? To exchange something for something else ማለት ንሓደስ ብሓደ ክትቅይሮ ከለኻ ወይ ክትልውጦ ከለኻ ማለት እዩ። ስለዚስ ክትቅይርያ ወይ ክትልውጥያ ትኽእል ዲኺ ብኻልእ ነገር ኢላታ ማለት እዩ። Not really. Could I have a refund? Not really. Could I have a refund? Not really ኢላታ መጀመርታ። እዚኣ ሕጂ ኩሉ ግዜ ንሓደ ነገር ኣፍኩስ ኣቢልካ፣ ዋእ፣ ኖ፣ ኖ፣ ገለ ክትብል እንድሕር ደሊኻ፣ ከምዚ ከምኡስ ኣይደለኹን ነይረ፣ ገለ ዝዓይነቱ ምሻ ኣሎ። ከምኡ ኢኻ ትጥቀመላ። ምስ ክፍትኡ ማለት እዩ። ሕጂ እሳ ከምኡ እያ ዘላ፣ ከምኡ እያ ትብል ዘላ፣ ምስ ክፍታ ሰኒ ኣቢላስ፣ not really ኢላስ፣ ከምኡስ ኣይደለኹን ነይረ ዝዓይነቱ ማለት እዩ። ኣይፋሉን ገለ ትብል ኣላ። ቀጺላ እንታይ ኢላ? Could I have a refund? Could I have ማለት ኩሉ ግዜ ሕጂ ክትህበኒ ዶ፣ ክትህበኒ ዶ? Can I have፣ could I have፣ እዚኣ ከምዚኣ ኣቢለላ ፈልጥ እየ። ከም ብዙሕ ግዜ ኣቢልናላ ኣለና። ኣብዚ ኸኣ ናይ ኣኽብሮት ጌራሲ ሪፋንድ ኢላ። ሪፋንድ ኩሉ ግዜ እንታይ እዩ? እቲ ዝኸፈልካዮ ገንዘብ ክምለሰካ ማለት እዩ። ክምለሰካ ከሎ እቲ ዝምለስ ዘሎ፣ እቲ ዝኸፈልካዮ ዝምለስ ገንዘብ፣ እሱ እቲ ሪፋንድ ዝበሃል ማለት እዩ። ሕጅስ ገንዘበይሲ ክትመልስለይ ዶ ትብል ኣላ ማለት እዩ። ምስቲ ስናይ ኣኽብሮት ጌራ ገንዘበይ ዶ ክትመልስለይ ገለ ትብል ኣላ ማለት እዩ። No problem. Do you have the receipt? Yes. No problem. Do you have the receipt? Yes. ሓራይ፣ ሽዑ ገንዘበይ ዶ ክትመልስለይ ምስ በለታ፣ ንሳ ኸኣ እንታይ ኢላታ? No problem. Do you have the receipt? ኢላታ ማለት እዩ። እንታይ እያ ትብላ ዘላ? ጸገም የለን፣ ገንዘብ ክመልሰልክ ጸገም የለን ትብላ ኣላ። እቲ do you have the receipt ከኣኒ እቲ ቅብሊት ኣሎ ድዩ ምሳኺ ወይ ከዓ እቲ ቅብሊት ኣሎ ዶ ትብላ ኣላ ማለት እዩ። ኣሊ ከዓ yes ኢላታ፣ እወ ኣሎ ማለታ እዩ። Here you are. Here you are. ሽዑ ከዓ ኣሊ ሽዑ ነታ ቅብሊት ኣውፅያ እንታይ ኢላታ? Here you are ኢላታ ማለት እዩ። Here you are እንታይ እዩ? ህንኪ ማለት እዩ። እዚኣ ክንደይ ግዜ ኣቢልናላ ኢና። Ali, you look great as usual. Ali, you look great as usual. ሓራይ፣ ኣብዚ ኸዓ ማርክ እንታይ ኢልዋ? Ali, you look great as usual ኢልዋ። ኣብዚ ሕጂ እንታይ ዝብላ ዘሎ? ኣሊ፣ ከምቲ ልሙድ ትርኢትክስ ጽቡቕ ኣሎ፣ ከምቲ ኩሉ ግዜ ሸኪርክለኺ ይብላ ኣሎ ማለት እዩ። How was your morning? How was your morning? ሓራይ፣ ኣብዚ ኸዓ እንታይ ኢልዋ? How was your morning ኢልዋ ማለት እዩ። How was your morning ማለት ውዕሎኺ ናይ ሎሚ ንግሆስ ከመይ ነበረ ወይ ከዓ ከመይ ነይሩ እብላ ኣሎ ማለት እዩ። ብሓፈሻ ሓደ ሰብ ከምዚኣ ኢሉ እንተሓቲትካ ኣብታ ሞርኒንግ ዘላ ካልእ ደይ ክትከውን ትኽእል እያ። ዝኾነ your day፣ your afternoon፣ your evening ክትከውን ትኽእል እያ። ዝኾነ ክትቅየር ትኽእል እያ። ብሓፈሻ ከምዚ ኢሉ ሓደ ሰብ ተሓቲትካ ከመይ ከም ዝወዓልካ ኢኻ ትነግሮ ማለት እዩ። ጽቡቕ ነይረ፣ መጀመርታ ናብዚ ኸይደ፣ ድሓር ከምዚ ገይረ፣ ወይ ብዙሕ ኣይኮነሲ፣ ኣብ ገዛ ውዒለ ገለ ኢልካ ትምልሰሉ ትኽእል ኢኻ ማለት እዩ። ሕጂ ንሳ ከመይ ነይሩ ናይ ንግሆስ፣ ሎማዓንትስ ከመይ ከመይ ውዒልኪ፣ እንታይ እንታይ ጌርኪ ዝዓይነቱ ማለት እዩ ይብላ ኣሎ። Really good. First I went shopping. Really good. First I went shopping. Really good ኢላቶ። Really good ማለት it's really good፣ ናታ እታ it's ተቆሪጻ ኣላ። It is ኢኻ ትብል ነቲ ሞርኒንግ ስለ ትገልጽ ዘላ። ብጣዕሚ ጽቡቕ ነይሩ እያ ትብል ዘላ። ቀጺላ እንታይ ኢላ? እቲ ናቱ መብርሂ ትህብ ኣላ ማለት እንታይ እንታይ ከም ዝገበረት። First ኢላ፣ I went shopping. First I went shopping. መጀመርታ ዓዳዲገ ኢላ ማለት እዩ። እቲ ዝገበረቶ እያ ትገልጽ ዘላ ማለት እዩ። Then I went to the Museum of Modern Art. Then I went to the Museum of Modern Art. ቀጺላ እንታይ ኢላቶ? Then I went to the Museum of Modern Art ኢላቶ። ሽዑ እንታይ ማለት እያ? ደሓር ናብቲ ቤተ መዘከር ናይ ዘመናዊ ኢደ ስራሓት፣ ጥበባዊ ስራሓት ከይደ ትብለላ ማለት እዩ። What did you think of it? What did you think of it? ሓራይ፣ ቀጺሉ ከዓ እሱ እንታይ ኢልዋ? What did you think of it ኢልዋ ማለት እዩ። What did you think of it ማለት ሕጂ ከመይ ረኺብክዮ ማለት እዩ። ከመይ ረኺብክዮ? ሕጂ ነቲ ቤተ መዘከር እዩ ማለት እዩ። ከመይ ሓደስ ከመይ ረኺብካዮ እንተኢልካ ሓደ ሰብሲ ብዛዕባኡ ርእይቶ ክበካ ኢኻ ትደሊ። ጽቡቕ ድዩ ክብለካ፣ ሕማቕ ክብለካ ኢኻ ትሓቶ ዘለኻ ማለት እዩ። ሕጂስ ከመይ ረኺብክዮ ይብላ ኣሎ ማለት እዩ። It was wonderful, but I didn't have enough time to see it all. Never mind. It was wonderful, but I didn't have enough time to see it all. Never mind. It was wonderful, but I didn't have enough time to see it all. Never mind ኢላቶ። ሕጂ ብዚ እንታይ እያ ትብላ ዘላ? እንታይ እያ ትብል ዘላ? It was wonderful፣ ኣዝዩ ደስ ዘብል ነይሩ። But I didn't have enough time to see it all። ንኹሉ ክሪኦ ግን ግዜ ኣይረኸብኩን፣ እኹል ግዜስ ኣይነበረንን ትብል ኣላ ማለት እዩ። Never mind ኢላ ሽዑ፣ ደሓን ዘሸግር ኣይኮነን ገለ ኢላ። እቲ ኩሉ ስለ ዘይረኣያቶስ ብዙሕ ዘሸግር ኣይኮነን ኢላ። Maybe next time. Maybe next time. Maybe next time ኢልዋ። Maybe next time ማለት ሕጂ ብዚ ካልእ ግዜ ደሓን ምናልባት ግዜ ትረኽቢ ትኾኒ ኢኺ ማለት እዩ። What a lovely evening. What a lovely evening. ሽዑ ዓሊ እንታይ ኢላ? What a lovely evening ኢላ። እዚ ሕጂ ኩሉ ግዜ እንታይ ማለት እዩ? እዚ ኤክስክላማቲቭ ሰንተንስ እንዲ እዚ ከምዚ ታሽሙ ስምዒታ ትገልጽ ኣላ ማለት እዩ። ዋይ ደስ ተብል ምሸት፣ እዛ ምሸት ደስ ክትብለካ እዚ ዓይነት ማለት እዩ። ከምኡ ትብል ኣላ። Hi, Ali. Oh. How's the shopping? Hi, Ali. Oh. How's the shopping? ሽዑ ከምኡ እንዳዛረበት ከላ መን መጺ? ብራድ መጺ ማለት እዩ። Hi Ali ኢልዋ። ሰላም ኣሊ። ኡ ኢላቶ እሳ ኸዓ ኦው ውይ ገለ ማለት እዩ ስለ ዝሰንበደት። ሽዑ ምስ ተሰዓዓሙ እንታይ ኢልዋ? How was the shopping ኢልዋ። How was the shopping? እሞ እቲ ኣብ ምዕዳግ ንብረት ከመይ ነበረ? ከመይ ነይሩ ኢልዋ። Great, thanks. Hi, Mark. Great, thanks. Hi, Mark. ሓራይ ንሳ ኸዓ እንታይ ኢላቶ? Great, thanks ኢላቶ። Hi Mark ኢልዋ ኸዓ እሱ ንመሽሙ ሰላም ኢልዎ ንማርክ ማለት እዩ። እታ great thanks ማለት ሕጂ ነቲ ከመይ ነይሩ እሞ ምዕዳግ ንብረት፣ ኣተዓዳድጋ ንብረት ምሽ ኢልዋ። ጽቡቕ ነይሩ ንዑ እያ ማለት እዩ። It was great ማለታ እዩ። ቀጺላ ኸዓ thanks ኢላቶ፣ ስለ ዝሓተትካ የቐንየለይ ዝዓይነቱ ማለት እዩ። ከምኡ ይበሃል እዩ። ቅጽል ኣቢሉ ኸዓ እሱ ንማርክ ሰላም ኢልዎ ማለት እዩ። Hi Mark ኢልዎ፣ ሰላም ማርክ ኢልዎ። And did you like the museum? I hope you didn't get lost again. And did you like the museum? I hope you didn't get lost again. And did you like the museum ኢልዋ። እዚ እንታይ ይብላ ዘሎ? እቲ ቤተ መዘክር ከ ፈቲኽዮ ዶ? ገለ ኢልዋ ማለት እዩ። ቅጽል ኣቢሉ ኸዓ I hope you didn't get lost again ኢልዋ። ካልኣይ ግዜ ኣይጠፋእኽን ክትኮኒ ተስፋ ገብር ኢልዋ ማለት እዩ። ሽዑ ስሒቖም። Hey, I didn't know you two were friends already. Hey, I didn't know you two were friends already. ሽዑ ማርክ ከዓኒ hey ኢሉ። ቀጺሉ ድማ I didn't know you two were friends already ኢሉ ማለት እዩ። ኣብዚ ሕጂ እንታይ ዝብሎ ዘሎ? እንታይ ዝብል ዘሎ? ድሮ የዕሩኽ ምዃንኩምሲ ኣይፈለጥኩን ነይረ። ዋእ፣ መዓዝ ደኣ ድሮ ተዓራሪኽኩም ወይ ከዓ ማራ ታሽሙ ኾንኩም ማለት እዩ። ከምዚ ከም ተበልኩምሲ ኣይፈለጥኩን ነይረ ኢሉ። We met this morning. We met this morning. ሽዑ እንታይ ኢላቶ ኣሊ? We met this morning ኢላቶ። ሎሚ ንግሆ ተራኺብና ነይርና ትብለላ ማለት እዩ። I got lost. I was trying to find Union Square, and suddenly Brad appeared. I got lost. I was trying to find Union Square, and suddenly Brad appeared. I got lost. I was trying to find Union Square, and suddenly Brad appeared ኢላቶ። ኣብዚ ሕጂ እንታይ እያ ትብሎ ዘላ? I got lost ማለታ ጠፊኤ ነይረ። I was trying to find Union Square ከዓኒ ንዩኒየን ኣደባባይ ዝፍትሽ ነይረ። And suddenly Brad appeared ከዓኒ ሃንደበት ከዓ ሽዑ ብራድ መጺኡ ማለት እዩ። ብራድ ምጽእ ኢሉ ገለ ትብላ ኣላ ማለት እዩ። So I took her to my favorite coffee shop. So I took her to my favorite coffee shop. So I took her to my favorite coffee shop ኢልዋ። ሕጂ እንታይ ዝብላ ዘሎ ሕጂ? So እዚኣ ሕጂ እሞ ገለ ኣይኮነትን፣ ንሓደ ዕላል ክትቅጽል እንድሕር ደኣ ደሊኻ so ኢልካ ትቕጽል ማለት እዩ። ካብኡ ገለ ማለት እያ፣ ካብኡ ገለ እያ ትርጎም። ካብኡ ናብታ ኣነ ዝፈትዋ፣ ካብ ኩለን ዝፈትዋ እንዳ ቡን ወሲደያ ኣብለሎ ማለት እዩ። Favorite coffee shop ማለት እሱ ዝፈትዋ፣ ካብ ኩለን ዝፈትዋ፣ ናቱ ዝፈትዋ እንዳ ቡን ማለት እዩ። ናብኣ ናብታ እንዳ ቡን ወሲደያ ኣብለሎ ማለት እዩ። Ali, what would you like to drink? Ali, what would you like to drink? ሽዑ ኸዓ ማርክ ከዓኒ ቅጭ ግዲ መጺዎ፣ ከምዚ ታሽሙ ኮይኑ ጽቡቕ ኣይተሰምዖን። ዓሊ፣ what would you like to drink ኢልዋ ማለት እዩ። ዓሊ፣ እንታይ ኢኺ ክትሰትዪ ትደልዪ ኢልዋ። I'd like a cocktail, please. A margarita. I'd like a cocktail, please. A margarita. I'd like a cocktail, please. A margarita ኢላቶ። እዚ ኮክታይል ማለት ከምዚ ሕውስዋስ መስተ እዩ። ካብቲ ዓይነት ኮክታይል ከዓኒ እንታይ ኢላ፣ እንታይ እያ ትፈቱ ኢላ? ማርጋሬታ። ማርጋሬታ ከዓኒ ተኪላን ጽማቕ ፍሩታን ዝተሓዋወሰ ማለት እዩ። ሕጂ ከምኡ ምጻለይ ትብለላ ማለት እዩ። ከምኡ እየ ዝደሊ ትብለላ። What a good idea. I'll have one too. What a good idea. I'll have one too. What a good idea ኢሉ ማለት እዩ። ብዚ ኸዓ ዋ ጽቡቕ ሓሳብ፣ ብጣዕሚ ጽቡቕ ሓሳብ እምበር ገለ ኢሉ። I'll have one too ኢሉ ማለት እዩ። ሕጂ እዛ ዋን ከዓ ራእይዋ መጺኣ ሕጂ ካልኣይ ግዜ ልክዕ ፕሮናውን ናይታ ታሽሙ ማለት ናታ ማርጋሬታ ማለት እየ። ማርጋሬታ ስለ ዝበለታ ሓንቲ ኩባያ ማለት እንዲታ ማለት ብኩባያ ስለ ዝዕቀን እዩ ከምኡ ታሽሙ ካውንታብል ናውን ኮይኑ ማለት እዩ። ሕጂ ንሱ ከዓ ልክዕ ጽቡቕ ሓሳብ እምበር ንዓይ ከዓ ከምኣ ኢሉ ማለት እዩ። ንዓይ እንተላይ ከምኣ እብላ ኣሎ ማለት እዩ። እታ ዋን ሕጂ ማርጋሬታ ማለት እያ። Mark, could you get us a couple of margaritas? Mark, could you get us a couple of margaritas? ሽዑ ከዓ ልክዕ ከምዚ ወይተር ኣዚዝዎ ማለት እዩ። እንታይ ኢልዎ? Mark, could you get us a couple of margaritas ኢልዎ። Could you get us a couple of margaritas? እንታይ ማለት እዩ ሕጂ እዚ? እንታይ ዝብል ዘሎ? ማርክ ኢልዎ፣ ክልተ ኩባያ ወይ ከዓ ክልተ ማርጋሪታታት ዶ ክተምጻልና እብሎ ኣሎ ማለት እዩ። ከምኡ እባ ኣምጻልና ገለ እብሎ ኣሎ ማለት እዩ። ይእዝዞ ኣሎ፣ ከምዚ ልክዕ ከምዚ ወይተር ገይርዎ። So now I'm the waiter, am I? So now I'm the waiter, am I? So now I am the waiter, am I? ኢሉ። እንታይ ዝብል ዘሎ ሕጂ ብዚ? So I am the waiter ማለት እሞ ኣነ እቲ ኣሳሳየ ዘለኹ ማለት እዩ። Am I ማለቱ ከዓ ምሽ ገለ ኢሉ ማለት እዩ። እሞ ኣነ እቲ ኣሳሳየ ዘለኹ ሕጂ ምሽ ገለ ኢሉ። እንታይ ደኣ ወይተር ቀይሮሞ፣ ኣሳሳየ ቀይሮሞ። So, tell me about the museum, Ali. What was your favorite painting? So, tell me about the museum, Ali. What was your favorite painting? So ኢሉ ሕጂ ናብቲ ታሽማቲ እሞ ገለ ኢሉ ናብቲ ዕላል ምለስ ኣሎ። Tell me about the museum, Ali ኢልዋ። ብዛዕባ እቲ ቤተ መዘከር እስከ ንገርኒ፣ ዕልልኒ ኢልዋ። ቅጽል ኣቢሉ ድማ እንታይ ኢልዋ? What was your favorite painting ኢልዋ። ካብ ኩለን ደስ ዝበለትኪ ቅብኣሲ እንታይ ነይራ እብላ ኣሎ ማለት እዩ። ሓራይ እሞ ናይ ሎማዓንቲ ኣስተምህሮ ወዲእና እንዲና። ከምቲ ኩሉ ግዜ እንገብሮ ነዘን ቁርጥራጽ ቪድዮታት እክብ ኣቢልና ምስ ሰብታይትል ብትግርኛ ከዓ ሕጂ ክንሪአን ኢና ማለት እዩ። So now I'm the waiter, am I? So, tell me about the museum, Ali. What was your favorite painting? Can I help you? Yes, I really like this sweater. Do you have it in a medium? Let's see. We have it in red in a medium. No, I want it in black. Just a minute. I'll go and check. Here you are, a black medium. Do you want to try it on? No, thanks. I'm sure it'll be fine. How much is it? 43.38. Oh, it says 39.99. Yes, but that doesn't include sales tax. That's 8.5% extra. Oh, okay. Do you take MasterCard? Yes, of course. Can I help you? Yes. I bought this sweater about half an hour ago. Yes, I remember. Is there a problem? Yes, I've decided it's too big for me. What size is it? Medium. So you need a small. I don't see one here. Do you have any more? I'll go and check. Just a minute. I'm sorry, but we don't have another one in black. Oh dear. We can order one for you. It'll only take a few days. No, I'm leaving on Saturday. Would you like to exchange it for something else? Not really. Could I have a refund? No problem. Do you have the receipt? Yes. Here you are. Ali, you look great, as usual. How was your morning? Really good. First I went shopping, then I went to the Museum of Modern Art. What did you think of it? It was wonderful, but I didn't have enough time to see it all. Never mind. Maybe next time. What a lovely evening. Hi, Allie. Oh. How's the shopping? Great, thanks. Hi, Mark. And did you like the museum? I hope you didn't get lost again. Hey, I didn't know you two were friends already. We met this morning. I got lost. I was trying to find Union Square, and suddenly Brad appeared. So I took her to my favorite coffee shop. Allie, what would you like to drink? I'd like a cocktail, please. A margarita. What a good idea. I'll have one too. Mark, could you get us a couple of margaritas? So now I'm the waiter, am I? So, tell me about the museum, Allie. What was your favorite painting? ሓራይ በሉ እሞ ክቡራት ተኸታተልተይ፣ ናይ ሎማዓንቲ ዘዳለኽዎ ኣስተምህሮ ነዚ ዝመስል ነይሩ። ተስፋ ገብር ካብዚ ዘቕርቦ ዘለኹ ቁሩብ ትመሃሩ ክትህልዉ። ከምቲ ኩሉ ግዜ ዝብለኩም ግን እዛ ሼር፣ ላይክ፣ ሰብስክራይብ ምግባር ኣይንሕመቕ፣ ካመንት ምጽሓፍ ከኣኒ ኣይንሕመቕ ኢና። እሞ በሉ ካልእ ግዜ ብኻልእ ትሕዝቶ ክሳብ ዝምለሰኩም ሰሰናዩ ንዓኹም።